اوكي ثانك يو هم يبحاونا حدا جزء عند حرب بزح كتزارب صنح كان يقدن قال عرفت تصبوي يغني لنا قرب تاش مزغبر كان انا بحق ثانك يو كبر حاونا قوتنا تصبو من اختيفا محلاليفك حدا جزء ترو حدنت هاي لما نسي سمع الله يلان ولا أنا وتي خينا ونسال هاي لما نسي سمعنا دلا حدنت يلهن ولا أنا دي الله كبهات كني قبا هذا نو حدنت يلهن هذا أنا هواي كيكون دماد هذا نو كباي اسمع الله حدا استر اوكي بحدنت ما هاتم اسمع ذا دبي يكو غيره هي غني لنا قبل ندادلو في اقط امين دي ويس لزديه بكونالكم نلعب ناي بحق اصبق ملختي كبر حاونا قطره صبق استمهروين كتب زيكونكاس نحنا وين بزح نغرات كاوقا دقسمنا يلو حجي نقسمون يرناينا حجوين لو معانتي ابزي موكانا يبحق صبق ملختي نقسمنا هافتام زكون رومي زلنا حوات قدنا يكون مسانا وعيلو سبسغا شخوين زي مصابر مصخيل ابزي ابقعت لنا نقسم بجزب الحجوين نحنا خيمرسناكم كلنا قستهم زي معلت خيبلناكم كلنا بعلخاتكم معلت فليكم انتم انا ابزي اخ زارب يزل خيل تبلو حدا جزء تقول فيكم بريقة تزاربوا دقائق ساعات تقبروا فتتنفسوا ملء تنفس عدل زي ترخبوا أرلكم أبزي نايبة حق حيالاتنا مهارات جزيكم فليكم وين معلت فليكم حزولنا عند حريكم فرايبيتنا فوتي زولو نزخون نكون أدمين وين كتحبروا تخليكم نايبة حق تطبق مال أختينيرو نايلو معنتي تطبق قاشا تطبق مدب كم وين مزع إن شاء الله هم حساس ندابلنا هم كيدينا أرنيلنا وتنا كبر حاو نايب حقي لبان زربان أبنا في زربان أتي زدلي أبز ساعات زنتي من أسيدي ولا نتي حزبي مسنا علم الدعاسن نايب حقي جننت زلو تخن سمعنا امتنا يغني لنا كبر حاو وتنا أنا بمسمر كنت حارنت على مسلمي أنا حارنت كنت قتل ما يكفري يلا خان حارنت كبر حاو يلا خان حارنت نابا خان مدرخي لك أريدك أسمع كان مسلمي دمتي حارنت دمت عطوا الله حي لما نسي قليل كان لها مسلم أيضا ولا دقيقة أفضل كمان تسوي أوكي حرة كما يقعد حالي تستمر كتب ملسنا نابا خان حارنت الله خان دمتي دمت حارنا تسمعنا استحتى فعلا اوكي او خلنا نايصبح مدن قصاليو نايصبح غاشانا فا دكتور دبريو كمتي بمد زل مدنا ورز مصنا نبره حجكو قربدم دينا نيرو بين كاب صباح مدناتي زلو تم ابزو عليكم سان قصيلكم صباح مسانا فتوعلو بخبر نقدمكم مالتي حارنت تأتوا الله حجز تحزة أنتم تأبيكم زلا فريز غيركم سلا دتصنح وصيكم آتيكم حسابكم كتبوا زبالة أمير مسلم ما بخا حارنت دمت يلا مجينا سقاب حجك تسمعون لكم غزانا تسمعون لكم دنت يلم اوكي اما دكتور جبر نابا خموني سغابو سودا تعراريا دكتور جبر اللي خدفنك دكتور جبر سمعنا دلخ انا خسمع الله خديت سمع الله انا اوكي حراي دكتور جبر ابياتو ديس وطاويل لي تسفى سلام على فيسبوك ابزات دكتور جبر يا حقهم كنا تيدم يسمعني ريكوردز حقي سلازل كنا تيدم سفايلز مرحبا حارنا تأتت وصع الله اسك حزة
موجود هو باي صبت أيها ويوكا أنا فرحكم ما لهم زمايل هو بايس كان عبارة خلهم بس هلو اسمع الله خده اوكي حجي ما تخلى نخيد حرف حجي ما تخلى غسل ثانك يو كلكم حوات كابتعتين لعلي زعابكم زناسكم نسلمكم زقيحكم كلكم حوات نايك على سبصت حاونا قلتنا صبك زربان نهيبو كابتك عندي دسحابن ጉዳይ እንተዳሊ ኮይኑ ብዛዕባ ዝኸይድ ዘሎ ሁሉ ኩነታት ናይ ኢትዮጵያ ኣጸቢኡ ከም ጸለወና ጥራሕ ዘይኮነስ ንዓና እውን ኣጸቢኡ ከም ዝድምስሰና እዩ ገሊጹ እዚ ኸይድ እዚ ከይዱ ካብቲ ፈተውትናን ጸላእትናን ዝብል መትከላዊ እምንቱ ኣብኡ ይሰማዕነ ማለት እዩ ንምንታይ እዚ ዝኸይድ ዘሎ ከይዲ ንዓና ንኤርትራውያን ኣብ ኮርኔር ዘእቱ እዩ ማለት እዩ ስርዓት ኢሳያስ እንተኾነ ሎሚ ዲቕ ብዝበለ ገንዘብ ኣብ ምዝርጋሕን ኣብ ወያነ ከዓ ኣብ ኮርኔር ምእታዊ ሓውና ጎተና ካብ ዝበሎ እንተደኣ ንወያነ ሎሚ ሃሪሞም ፅባሕ ከዓ ንዓና ናይ ምድቃቅ ክጥዕመሉ ይኽእል ማለት እዩ መጀመርታ እቶም ንዓኻ ክሕግዙኻ ዝኽእሉ እቶም ንዓኻ ናብ ባይታ ከምፅኡኻ ዝኽእሉ እዩ እቲ ኣፅፋር ዝቆረፅ ማለት እዩ ልክዕ ወያነ ኣብ ዝሓለፈ ዓመታት እንተኮንኩን ንሕና ደንበ ተቃውሞ ሓመድን ኩሕልን ነርና ማለት ምስ ወያነ ክበሃል ይከኣል ገቲሎምና እዮም ክንቀሳቀሱና ይከኣሉን ብረታዊ ምንቅስቃስ ካብኡ ክንብገስ ኣይከኣልናን ብዙሕ ዓበይቲ ጉዳያት ንኤርትራ ንስርዓት ዝኽነውድቀሉ ንኽእል ዕድላት ሕሊፎምልና እዮም ከም ግቡእ እንተዳሪኦም ማለት እዩ ግን ንሕና ናይ ደንበ ፍትሒ ኢና ፍትሒ ዘንስ ፍትሒ ዝርኢ እምበር እቲ ኣብ ልዕሊኡ ዝገበሮ ጉዳይ ኣይኮነን ብምባል ዝተንተኖ ኣብኡ ምስ ይሰማዕ ማለት እዩ ናይ ትማሊ ፀላእትኻ ዝነበሩ ናይ ሎሚ ዕሩኽትኻ ክኾኑ ይኽእሉ እዮም ማለት እዩ ኢሳያስ ነጥቢ ሓያልነቱ ልፍንቲ ኣብ ምግባር እዩ ማለት እዩ ልፍንቲ ናይ ምግባር ክእለቱ ብምንም ተኣምር ተወዳዳሪ የብሉን ምስ ኣሜሪካ ፀላኢ ነይሩ ፅንሕ ኢሉ ፈታዊ ገብሮ ማለት ምስ ሱዑድያ ፀላኢ ነይሩ ስለዚ ፀገም የብሉን ንዕኡ ዘድሕኖ ንዕኡ ናብ ስልጣን ዘደይቦ ንዕኡ ኣብ ስልጣን ደፅንሖ ልፍንቲ ክገብር ፀገም የብሉን ንዕኡ ሓላል እንተዳ ኮይኑ ንደንበ ተቃውሞ ጌጋ ክኸውን ኣይኽእልን ዝብሉ እንታይ ዘለና ማለት እዩ ንስኦም ብምሉእ ተተሓሒዝና ንስርዓት እዚ ከይተውድቕዎ ከይትትንክፍዎ ንሕና ሰብ ጉዳይና ንህድቆ ሰብ ጉዳይና ንዓልዮ ክንብል ፀኒሕና ኢና ማለት እዩ ምክንያቱ ኤርትራውያን ባዕልና እንተዘይዓሊናዮ ንስኻትኩም ፑፖት መንግስቲ ኣብ ኤርትራ ተኺልኩም ከተዋርዱናን ከተርጉፁናን ኣይኮንኩምን እናበልና ንወያነ ክንሃስዮም ፀኒሕና ሎሚ ግን መሬት ውግእ ኣብ ኢትዮጵያ ይለዓል ኣሎ ማለት እዩ እዚ ውግእ እዚ ፅባሕ ወያን ብፀመደ ውግእ ክኸውን ዝብሉ እንታይ ዘለን ኤርትራውያን እውን ኣብዚ ውግእ ዝኽፅመዱ እዮም ዕፃው ኤርትራውያን እውን ኣብዚ ውግእ ዝኽህሉ እዩ ማለት እዩ ነዚ ኢና ጠጠው ከነብል ዘለና ፅባሕ እውን እንተኾነ ነጋሬት ውግኣት እዩ ዝዝመር ዘሎ ናይ ውግእ ደርፍታትን ናይ ውግእ መላዓላትን ዝኸይድ ዘሎ ሕጂ እንተኾነ ኮይኑ ማለት እዩ ዝጋደፉ ኣይመስሉን ተኻልእ ነቲ ኣህጉራዊ ከቢብና ዘለውን ፅቡቅ ገሩ ተንቲንዎ እዩ ማለት እዩ ምሕዝነት ኢሳያስን ምሕዝነት ብን ገንዘባዊ ድጎማ እዩ ማለት እዩ እቲ ካብ ሃገራት ዕራብ ዝወሃቦም ብፍላይ ከዓ ንኣባይ ግድብ መስርሒ ዝዓግት ገምጋማት እዩ ዝኸይድ ዘሎ ክብል ኣስሚሩሉ ማለት እዩ
أبزو نسوي سامع ناتي سلازي انتاي بحالا أنا إذي لما عتي حونا بوتنا بقبو تدالين لوزمس درجة 9 كميتي انتبلكو سامع لي ماتي سنبغى استمرأي كندي آثار الزخونة نجرجن نهاي كله قدات إرتاو حيلي كمانن جزء كتأساسرن كتحققفن دقت كجبرن زلوا شجراتون جون جديفو مكرراب كسفنن زبلة تأنسى خالي مسكالوت متحبارده متحبار كلاو قداي ماتو نفسها خيدلدلك نفسها خيسرعك نفسها خيودبك مسكالوت كسارعن كتوادبن كتمحزن أي كعلن محزنة انت جبركاون دلو المحزنة هاي كونين مجمرتنا نفسنا سرع نفسنا سرعنا خاء نتي كجباء الناس جباء سرح نجبر أنا انتي كجبري كنبل كنكلا لنا خلوت كجبرنا عين سبة تسرح نخلوت زوها بايكون نخلوت جديفك نفسها حراوسيها زخيات كيدي أيكون زبرو أو ميت تحزي كونس لعلميت وننتلو خوين غزري أو سام علمات كم وين نجبر زلنا خوين ساعات حجي يكونن لو ما يكونن خلا وش أنا خاتو أبتاريخنا ننبذ هنا مش عتمليسنا تنبتقامو أبتاريخنا ننبر تمال 5 صريح من تمال 5 فتيون تمال 5 تخوين تمال 5 فتيون تمال تاريخ حلفي تماهير كله كابزان ايتمال تخلت كيدي انت تماهير حلف من طريق خونو من طريق كبعي خونا كاتخبر منبر خونا كايكين او تنقل على انت الالقا ناي مقزم بوتا خون خيلي ناي محزن بوتا خون خيلي ناي تمالي يغاتت ماتيو ግን تحزن ايكون كان كنبر حزن كاوديكا كابت حزن حمد كان يجيفكا تسيكا انت تقبر كم دلكا يتوانا نجر سلازي إرتراويان حواتي صبغ استمرئك وهاب بعلو قبل لبنا يحضره تانكي لكم سمعكمني تسمع خون تستقبر لابتاب بيكونس بتابلت زارب سلازلخو تسمع عليه تسمعكم عن الله من الكومنت سلن لايرين نزلخو ودحنكو هو باي سماي دي كان يركا لا بخا مدرخ اوكي يجالو يا حس كان يا انا بجمرة ثانك يو قبلون وتنا هاي كلن سوري لا بجمرة اتين رجن كابتي سمعكو جن دي كابتشرد كله تي مجمرة تي كم زي عينت استمروا كتب قليل نجر كم زي كونه كلاتنا يرد هون تسفى قدر جزء وسيتكا جزء في ليها حسابات التقاليد سمي كان نسبات كم استمروا تقربوا قليل نجر أيكون لاسوا أناسي قاشا خون سفتي بدلت يبلي وان عقم همان يبلي كم زي توكيس كان مهدام ترحيب مر كوفيلكا حسابات أمسيكا سمي كا بيلكا أمزي كتمهر نسب that's not my forte يجي أمزع تقديسو قوتنا كم ولا كل جزء يستاتف أبزي جزا جن كم سرحي له وسيلو كم قاشا خينو قرب بمقارو أجنع عبلو and I think تيناي مراب تراح زي كونه تي quality ناي تي زرب يجي كافتي introduction كجمر كله زي سمعكوا تي جينيسيس مالت التاريخ نايت أمسأة ناي أبي أحمد نتي بوليتيكا أبي جوسو خير نيرو أمي جمر نيرو انت عينة الرأينا ويزت الشير عن قوتنا سي أبزح نجر أفتي مجمر أحمد سخلو نفس أنا قوتنا تراح يكون بزحت وابدي دلاي فتح زلو بخال عينا نتمتو انتاي زي أبي أحمد زبال سبايسي what is he انتاي مسي زلو تزربو سمعو كلها كم زي موسيقى يزمسل
ሕጂ ክትነስጎ ወይ ድማ እዚ ጌጋ እዩ ወይ ገለ ክትብሎ የፀግመካ እዩ ሕጂ ቴክስ ከምዚ ታይም ዳይጀስት ጌርካ ኣበይ ገፁ ንምንታይ ይኸይድ ኣለኹ ትፈልጦ ቀሊል ኣይኮነን ሕጂ ክመፅእ ከሎ ሰብ እዚ ንሕና ኣነ ፐርሰናሊ ፖዚቲቭ ርእቶ ነይሩኒ ብዛዕባኡ ንምንታይ ሓደ ዩኒክ ዝኾነ መራሒ እዩ ኣብ ኣፍሪቃ ተራእዩ ዘይፈልጥ ብሰላም እንዳገበረ ንህዝቢ ከቀራርብ ዝኽእል እዚ ናይ ምሕረት ምውራድ ነቶም ፀላእቲ ናቱ ሲ ይቕረ ገይረሎም ኣለኹ ክብል ከሎ ከምዚ ናይ ማንዴላ ዓይነት ጌርና ንሪኦ ነርና ማለት ፖለቲካ ኩሉ ግዜ ኣብ ተመክሮ ናይ ብዙሓት ናይ ሃገራት ናይ ኣፍሪቃ እንታይ ዝኸውን እቲ ሓደ ስልጣን ክሕዝ ከሎ ነቶም ቅድሚኡ ኣብ ስልጣን ዝነበሩ ኮስቲሩ ኣሲሩ ቀቲሉ ሓሪዱ እዩ ስልጣን ዝሕዝ ዝኣምር ምሕረት ክህብ ዝሓስብ ብዙሕ ኣይኮነን ሕጂ እቲ ናቱ ቁርብ ንሰብ ከደናግር ዝኸኣለ እቲ ናቱ ኣገባብ ናይ ታሽሚ እዩ ኖ ከምዚ ናይ ሰላም ዝደሊ ሰብ ጀንዋይን ሰላም ዝደሊ መሲሉ ቀሪቡ ዋላ ምስቲ ፀላእቲ ናቱ ኮፍ ኢሉ ክዛረብ ቁሩብ ምዃኑ ክሪአና ፈቲኑ ማለት እዩ ሕጂ እዚ ኣዕሺና እቲ ናትና ጃጅመንት ብዛዕባ እቲ ናቱ ፖለቲካል ኣጀንዳ እንታይ ምዃኑ ሲ ፈፂምና ማለት ዓሚቕና ስለዘይተረዳእናዮ ወይ ንፈልጦ ስለዘይነበርና ማለት ከምዚ ብጌጋ ኣይወሰድናየን ሕጂ ግን እቲ ካልእ ነገራት ሕጂ ተተወሳኺ ዘሎ ሕጂ እንታይ እዩ እቲ ፖለቲካ ብሓፂሩ መሞኻንካ ክነግረካስ ምስ መን ንገረኒ ዝበሃል ምሽ ኣባሃል ኣሎ ሶ ዳስ ወት ኢት ኢዝ ዩ ኖ ዋይ እዚ ሰብ እዚ ሲ ምሳያስ እንታይ ይራኺብዎ እንታይ ምስ ኢሳያስ ከምዚ መይቱ ዝነበረ ሰብ ካብ ጉድጓድ ኣተሲኡ ኣብ ጅቡኡ እትዩ ኣበይ ገፁ ዝኸይ ዘሎ ኣረኣያ ናቱ ብዛዕባ ናፅነት ናይ ኤርትራ እንታይ እዩ ንኤርትራ ከመይ ዝጥምታ እዚ ኩሉ ናይ መስዋእቲ ናይ ኤርትራን ዋጋ ዝኸፈልዎ ብኸመይ ዓይነት እዩ ዝጥምቶ እንታይ እዩ ናቱ ቪዥን ሕጂ እንዳተነፀረ ኸይዱ ሕጂ ትሒዞ ዝኸይድ ዘሎ መንገዲ ሓደገኛ እዩ መጀመርያ ንሕና ነቲ ናይ ቃልሲ ናይ ፍትሕን ናይ ዲሞክራሲን ናይ ቋም ናይ ገለ ኢልና ንስዕረሉ ዝነበርና ንዕኡ ዝፈርስ እዩ ሕጂ ኢሳያስ መይቱ ዝነበረ ሰብ ካብ ጉድጓድ ኣተሲኡ መሊሱ ድልድል እዩ ዝሕግዞ ዘሎ ሕጂ ንምንታይ ከምኡ ምግባሩ ሲ ኦፍኮርስ ሰባት እዚ ረብሓ ናይ ኢትዮጵያ ንሕና ሲ ናትና ክንገብር ኣለና እምበር ብዛዕባኡ ክንዛረብ ይብልናን ኢሎም ዝምኽንዩ ሰባት ኣለዉ ግን እዚ ደንጀር እዚ ኣክኖሎጅ ከይገበርካ ከይትረዳእካ ከሎ እዚ ስኢልካ ትሰግሮ ነገር ኣይኮነን ትሕዚ እቲ ናይ ጎተና ኣስተምህሮ ሎሚ ነዚ ጋፕ እዚ ነዚ ፀገማት እዚ ሃይላይት ገይሩ ንዕኡ ፈትፊቱ ፀሚቑ ከም ኣስተምህሮ ገይሩ ኣቕሪቡ እንደን ሕጂ እንታይ ክንገብር ኣለና እቲ ሕጂ ንሓደ ነገር ክትገብር ከይትበገስካ ከለካ መጀመርያ እንታይ እቲ ፀገማት ኣብ ቅድሚኻ ዝገቲሩ ዘሎ ንዕኡ ክርዳእካ ትኽእል ኣለካ ፖለቲካ ቀሊል ሰባት ብላዕሊ ማዕር ዝረባ ስሚዖም ብውሽጢ ግን እንታይ ሽሚዮም ዝቡኻ ከምዚ ስሚዮም ዝውሕጡኻ ሕጂ ዳስ ወት አብይ አሕመድ is doing you know ሕጂ ነዚ ክንዕሾ ይብልና ክንገይብና ነቲ ኣጀንዳ ንሱ ሒዝዎ ዝኸይድ ዘሎ ሓደገኛ ዝኾነ ኣጀንዳ እዩ ሕጂ ካብ ኢሳያስ ፈሊና ክንሪኦ ይብልናን ኖ ሞር ከምዚ ናይቭ እዩ ኣይፈልጥን እዩ እዚ ሰላም ሰብ እዩ ናይ ቀሺ ዘረባ ገለ ይኮነ እዚ ናይ ቀሺ ዘረባ ይኮነ ዝሰርዕ ዘሎ you know ብላዕሊ ከምኡ መስል ናይ ሼክ ናይ ቀሺ ናይ ገለ መስል ግን ብውሽጢ ግን ንኤርትራ ንምውሓጥ እዩ ኤርትራ ሲ ንዓ ዲዞልቭ ገይሩ እቲ ኩሉ ናይ 30 ዓመት ቃልሲ ምሽ ናይ 30 ዓመት ናይ 50 ዓመት ቃልሲ ዝገበሩ ንዕኡ ሪቨርስ ዝገብር ኩነታት እዩ ዝፈጥር ዘሎ ኣብዚ ድማ ናቱ ፓርትነር ገይሩ አይደንቲፋይ ዝገበሩ ናቱ ድኽመት ናቱ መይቱ ዝነበረ ሰብኣይ ካብ ዓዲ ሓሎ ዋላ ገለ ኣምፂኡ ንዕኡ ሪክሩት ገይሩ ከም ድላዩ ይጠማዝዝ ዘሎ ማለት ሶ እዚ ኤርትራ ቅድሚ ሕጂ እውን ክትሸጥ ኮላ ኣሕዋት እዚ ናይ ቀደም ኣብ ግዜ አንድነት ገለ ሃይለ ስላሴ በዓሉ በይኒ ኢኮኖሚ መፂ ጎቢቷ ኤርትራውያን ሪክሩት ገይሩ
ኤርትራና ቦታታ በሐጎታትና ዝነብሩ ሰባት ተዓሽዮም ብዝኾነ መንገዲ ተታሊሎም ብዝተፈላለየ ዝምባሌታት ተታሊሎም ወይ ብረብሓ ናይ ፐርሰናል ረብሓ ተታሊሎም እዮም ሸይጠማ ሕጂ ጎተና ሃይላይት ገይሮ ኣቕሚጥ ወይ ሃገር ትሸጥን ያ ትኽእል ያ ኢሉ ኣረዲና ማለት so that's እዚያ ክንርስዓ ይብናን ሃገርሲ ኤርትራ በቃ ናጽነታ ወሒሳ ሞደር ሕጂ ሲ ክትኸይድ ኣይትኽእልን ያብያ ክትኸይድ ዝብሉ ሰባት ኣለው ኩሉ ግዜ ትሰምዕ ኢኻ ግን ኢንዳይሬክትሊ ክትኸይድ ትኽእል ያ ፕሮክሲ ዝኾነ መግዛእቲ ኣሎ ዘይትረብሕ ሃገር ሓይሊ ዘይብላ ድኽምቲ ኩሉ ግዜ ኣብ ሓይሊ ናይ ኢትዮጵያ ዝቆጻጽርዋ ናቶም ኢኮኖሚ ይኹን ናቶም ሚሊታሪ ሓይሊ ባሕሪ ናቶም ኩሉ ኣብቲ ባሕርታት ናይ ኤርትራ እንድሕር ኣትዩ ወደባት ናትና እንድሕር ዝቆጻጽሮም effectively ኣብ ትሕቲ ቁጽጽር ናቶም ኣለና ማለት እዩ ስለዚ I think ጎተና ዲ ጽቡቕ ስራሕ ሰሪዑ ኣረዲና ፈትፊትዎ ኣብቲ ኣና ክስማዕኩም ሓለፈን ነገራት ብዙሕ ኣሎ of course ግን እቲ ተመሊሰ ዕድል ንሕር ረኺበ ሰምዐ ግን I think it's just tonight ዘረባናቱ and well done ጽቡቕ ኣስተምህሮ ጥራሕ ኢለ ክሓልፎ and thank you Mike free أنا دي زولو خبريقا سلام هو باي أنا دي وي حادنتنا هذا حدث كتصحف له يس أوكي هاجرسي تشتتن زولو لو ويلكا هو باي عاركي قلتنا كم تنتين زردو هاجر راي تشتتن إتا حلموان نوركم أنا ونسخم كوين زحلم عز نوركم انكم يزلوم زله هي ابيدو وهب الله قلتنا خافتي مثالي زغلص الناسي تتشيط على ترفكو امرخبنا له ازغن نعنا دو عوا عبيلو نحزب ኤርትራ دو عوا عبيلو اي بالله عيستغيرو انكم يزلوم زله ن27 ዓመት ሰሪሕልኩም انكم يزلكم زله يزبله هالو سلام كاخلاتكم مو ግን انا ሓደ ዝገርመንሲ ባዕሉ ጎተና ከም ዝበሎ ኖቲት ሳይገብርኒ አይነ ስውር እንዲ እዚ ሁሉ ሓይሊ ብሙሉኡ ኣብ ርእስኻ ሒስካ ሓደ ከምዛ ዓይነት ሰሚናር ንክትብ ብጣዕሚ ኣነስ ገርመን ነይሩ ኣብ መንጎ ዳ ይካልኩን ወጽ እምበር እንታይ ዓይነት ክእለት እንታይ ዓይነት ሓይሊ ኣምላኽ ድሪቡ ድህቦም ነዚኣቶም ኢለ ተመክሮ ካለን እንዶ ኣብ ጀርመንሲ ናይቲ ኤሪትሪያ ጀርመን عركنت محزنت زبل محبر نيرنا نايت محبر مراحي كبور بروفيسور دكتور بايرو يدمر حنيرمو نساعتات سيمينار هم نيرو خمس غيرو نساعتات اب سيمينار زفولت انا تم ناي عين صورا دي كونو نوتيت سغبري خانو نتارسي حاده كفال كلاي كفال سلساي كفال ربعي كفايلكا صحيفكا نتارس እንዳጠመጥካ شعوب على خانات كحسابات ናጽሙካ ኻትብ ናይ ዚኣቶም ሓይሊ ግን ብጣዕሚ ዝገርመናን ብጣዕሚ ተደኒቀ ተመሲጠውን ክብለኩም ይፈቱ ብሰረፈ ከምቲ ዝበሎ ሁሉ ክንዛረበሊና እውን ቀኒና ብጣዕሚ ይቀኒልና ንብሎ ከምኡ ኮይኑውን ጋሻ ኮይኑ ድሕሪ ሕጂ መጽዩ ከምዚ ገይሩ ንክምህረና ብፍላይ ነዞም ሕጂ ኣይተሸጠትን ሃገር ዝብሉ ዘለው مسرعات ጨኪኖም ስጋብ ሕጂ ምስዝቦም ቤት ሓውስ ዘለው ኩስቆሮም ቁሩብ ጸኒሑ እንደተመጽእሞ ወይ ድማ ኮሙዳ ለጋሻ ነዞም ካብ ኩሉ ነዞም ምስዝቦም ቤት ሓውስ ዘለው ከምዚ ሕጂ ሓደ ዝስሕቅ ዘሎ ነህለ ካብ ዝታሕቲ አይደኖ እንታይ ልስሕቆ ዘሎ ንዓቶም ክስወጦም ጽቡቅ ገይሩ በባዓይነቶም መምሃራን ከምዚ ጌርካ ምስዝቦም ተሓውሲልካ ሽዑ ህዝቢ እንተዳ ተላዒሉ ስርዓት ግደፍ ከምቲ ዝበለና ህግ ጎተና ወይ በሪሩ ክጠፊ ወይ ሓደ ክዕወተሉ እዚ ከዓ እረጋግጸልኩም ኢልና ጎተና ከምዚ ገይሩ ንህዝቢ ጨኪኑ ኣብቲ ኤርትራ ወይ ውሽጢ ኤርትራ ክነብር ኣይክእልኒ ስርዓት እዚ ሕጂ ኣብዚ ሓጥር ግዜ ወይ በሪሩ ክጠፊ ወይ ድማ ኣብኣ ከም ደም ከልቡ ኮይኑ ክኩዒ ዝበላ በተቋንቁ ተስፋ ንገብር ናይ ኩላትና ጸሎት እዩ ስለዚ ተደጋጊፍና
نسرعات زي نحنا بتابع عمنا بدق خوينا جاتهم مهران دا مصانا نخلو دردهم كنسرح لنا مخا تزبلنا كله اب قبر خنوعلو تسفا نقبر مايك فري جيماني ما كلا يلن من ما كلا يلن ما كلا مايك جرمانة كبر خاوي حراي ما دبدي خا كنت قصنت انا لخا قصنت خليها اوكي حراي عندي لنا بحق صبو متبع بيزولو ندف الله ينازلنا يزارون غاشا ها ندف الله ينا اوكي حراي همي بالله خدو كبر خا همي الله خدو يا الله كله مسكرم يهو سلامات نقولهم سلام وعليكم بجكا زول تصارفوا زولهم كم بعال الشحن حموش تميتم ارو يا زولسي تاعتو تصارف هو يتصرفوا سلامات بوتنا هذا بروفيسور كابتن فعت من ساعتنا ارترا يو بوتنا بتقول جهوبه كل جزء زغربوا حساباته صفوفي اجي انت يوتي كلها هاجرنا مجمع تاجي نشوف اب هاجرنا انت يترايو ابزعسان حضر عمد مزبن اوينا حج خريو بحفشه ابزعسان حضر عمد حزب يترا امريكا وياني اندابلكا حزب يترا كم تاخذ زياده زاربكم اني اتسعان شومونتن ኢትዮጵያ ተገምጥራ ተመጽኩም አላ መስብሮም ኤርትራውያን ሁላ ድኳና ገዲፋ ማኪና ገዲፋ መንሳያታ አረጋውታ ማአሽታ ሁላ ኣብ ግንባር እግሪ መኸልን ቡሬን ባድመን ግንባር ሑመራ ሁላ ኸይዳ ኣብ አስመራ ግን ሓንቲ ሕብእቲ ወያነ ነያ እዛ ናይ አስመራ ወያነ ኸንታ ትገብር ነራ መስለኩም ኖቶም ኣብ ስራሕ ዘሎ ብጎርሆም ኤርትራውያን ምሁራት ድዖም ትቀንጽል ነራ ድዖም ትቀትል በሓር حيلا اير تبهاتا كمينا تابلت حيلا اير تبهال اندابلو صصرا شو قدامت مصيو يقبروهم يا نزوم ارتراويان حجي تدهلين لاينا ارتراويان مغنياتو نحنا مس عباي ኢትዮጵያን ዋጋ አለርና ሓንቲ ዘፈት ያኔ ኢትዮጵያ ግን አበስመራ አቀልጥና ያኔርና ማለት ዛ ናስመራ ኢትዮጵያዊት ግን ሕጂ ባዕላ ጎንደር ከይዳ አነ ቦሉ ጎንደር እንዳበሐጎይ أنا زلتأكم زنوبركو أبس مرا خوينة إلاتنا بعلا نجيرا مبر يتراويان كساب حجي أي فرينان يرنا قل حجي قل بعلا كمزين من إخلي مدابونا غير كان مسكتة كانت تحاسر زئلة يغلي تسري حجي قل التحاسر بعلو أبي توبيا خويدو أنا ناتكم حاسر ناتكم شقر زنوبركو بيلو بعلو نجيرو سنجرون هزبي يترا كمز قوتنا زبولو ادميو حاتير كخوني مالك سلازي جي تنتير لسنالو مالك نوتهم داكي قطاچو قال يتراوي حجكو بترديو ولو مالك سلازي قالو اب استولعت حاوي كوفيلو لازي ماي حقوقنا يسمرا ويان مالك دحار انتا يوتي يزغنات ناي سلام ابيسي ويدما زنا ኢትዮጵያ علامه دحري سعرتنا إسابة ኢትዮጵያውያን ምሁራት ወሰዱ ሓደ ስጉምቱ ኤርትራውያን ነዛ ነስተውዕሉና ኢትዮጵያውያን እንታም ለማርተዋንቲ ንሕናኒ ኤርትራውያን በኃይሊ አይንስዕሮምኒና ኤርትራውያን ብኹያት ክንስዕሮም አይንኽእልኒና ብቃቶም ኃይሎም ጽንዓቶም ኩሉ ዚ ክንጻወሮ አይከአልናን የሳብ አዲስ አበባ መጽዮም ስሬና አፍቲሖምና ያም ህዝብ ኤርትራ አይሎም አሚኖም ላይ አብዘም ኢትዮጵያ እንታይ ዳ ክንጥቀማለና አይሎ ሕጂ ያ ህጥቆሟን 17 ዓመት ዶስንዕዋ ድነበሩ ታትብል መስለኩም ታብረት ፍቅር ትበሃል ብረት ይሂዞም ዛንታይ ልዚኣ ዛምሳይ ዛ ፍቅር ትበሃል ምሳይ አዝያ ሓያል እዛ ፍቅር ትበሃል ምሳይ ልዚኣ አቤናይ አካባቢያ ተሰሪሓ كميلا تمهيزا كميز بله سنة حسابي أمسوا لمن تابزوا نزي زام سائل زيا السرح كفتنا زلا إلا أبو خريان هجي حزب يترازي 5 مليون إلا نسوعه
نزي 100 مليون حزب إثيوبيا سوريو أفتحوا كوستومو أفتحوا أبعد ساعات تروح لترفه حزبيو حزب يترع بزا مسائل زا فكرت بهالمسائل جن كما جرنا في شعورهم نخبيلهم بزا تطايبهم حجي ما له زي حتى حيال مسائل زا مسائل زا كنفشة زا خوينا إذا فكرت بهالمسائل كنزنا علينا يا كتفلتالنا حجي زا مسائل زا بأمريكا تمهيزا أو وش على سبب هذا متأزلا ولا بعد عرض جان الغلاء زلا ما يجمر تنزيعة مصنعتي تزينا إتراوية إذا فكر مسائل تبل مع آخر نفشل لنا مالته قالوا أنت يوتي وعابي يوتي طبعا يسمرا بمحي حقوست الشا سياس يما نقبل على كيانه زوما يتقارو متخات تولي جنا يسمرا اليوم ده كلا بمحي تسرقنا يتحقق يقوم له أبي أقوم يتمنى كنا يوم نقوم يتمنى لا أبغى صباح نقول قصينا مرينا قل زياتهم أبزي أستران شو عتر عمت حدش دم دبل شن يتمنى حدش دم مالت ده أتراو الدم أجي ولا تقوم يتخلو زي ما رحنا يدم حد حدش دم يقول لنا أبغى يتراخ بالكله نوز يوم تولي جه دكتاتشو دك عيله دك رايا عزمه نزياتهم فمشون كله مالت أجي የኤርትራውያን ታይ መስይልና ሐዲስ ደንገሎ ማአሽ ኤርትራውያን በሲያት ሙራት አውዝ ቅርብ ዘሎ መስይልና ንሱ ግን ኣብ ሰሜን አሜሪካ ንሓጎስ ክሻ የማነ ገብረአብ ዶቶም ቃልሲ ኤርትራ ዘይፈልጥዎ ብማዕደ ኮይኖም ጥራሕ ኣፍስቅ ገንዘብ ናይ ህዝብ ዝተዋፊሮም ዝነበሩ በዚኣቶም ወዲኦም ገይሩ ኣተናጊርና ማለት ስለዚህ ስልጣን ናይ ሀገር መቸምቶም ባዕገታቸው አየለ ሓጎስ ክሻ ገለመለ ዛመሰሉ زوم دمحيت ودمحيت بمسوعته وسيدو مصاريخ حجي انتهي لعنتو بي حاونا ايرتراسي ايرتراس بعزا قلمل ايرترا يتقعزني كذا مكو ايرترا معات قعزي كما وش أدرهم زوم يسباد بهالو الساع ميكادشتا كوماندس ويقباس تفلالو عشمات نحزو مسارح بعداويان كويلهم لهزبي ايرترا زقوتلوكو ايرتراويان حجي زوم لو متريوم زلها صباح نقول كمان كم تنا يسبح خطوف يوم مالك أجي نزيوم انت هتقبرهم تمزقوهم ترى بعلم اليوم جات ما يمدلو صباح نقول انت هجبري السبزي نزياتهم تتقبرهم مسلكها تحزم كل جزء يسبح مع تامس آخره تحلو تشتروا له معاتي الله مالك أجي تمزنعتي هي تراوي الحجي أكل بسنتنا يزدنا هو أكل كرنعتنا على مالك جبلنا زبلت بمولو اندا مزجب كايوت خي اندا مزجب معاتي خمسيا تمالي ابزي ناي غونتاي ኢትዮጵያውያን ዝተኻየደ እዛ ናይ ህይወት ሰነድ ኢትዮጵያ ሪሁማ ሁላ እንዳቦይ ተዓገስ አቻለ ከማ ህዝቢ ተዛኒ ለተሰገማቱ ብሩሱ ተረዲዎ አመጨሻ ተዓመፀኛ አታ ዕራ ይዞቱ ስለዚህ እዚኦም ኩሎም ኣብ ኤርትራ ዘለዉ ዕሱባት ካብ ኸምቶም ዕሱባት እቲ ንምንታይ ነዞም ኩሎም ሕዋቶም መሪሖም ነሰው ዝነበሩ ሎቢ ብኸምቶም ተዓሲቦም ነዚ ሃገር እዚ ኣብ ዋጋዕዳጋ ከኣቱ ከሎ ዓይኖም ዓሚቶም ዝርኡ ዘለዉ ጽባሕ ንጎ ተሓትቲ ምዃኖም ትፈልጡ ኣለኩም ነፍሲ ወከፍ ስልጣን ሒዙ ዘሎ ብዋጋ ስልጣኑ ዜጋ ናይዚ ሃገር እዚ ጠፊዩን ተበዲሉን ዘሎ ተሓታቲ ምዃኑ ከይሞቱ ዳ እምበር ከይሞቱ ዳ ከምዚ تاخذنا حيل عير كترخوا منبر نحن قدمنا يوم تاخذنا قبل ما هابو زي ما رحنا يدمحي تاركبنا يوم بيت فردنا إيرترام سينا شعاع خمزانا يتشمو كوبينا مال سلازي أبو خن بس حجم انت هنقبل لنا حادنت حزبي كل جزء بحادنتون هاجراونتون أقدمو نتيجة زيادة كما يجرو كتحالو خمزلوا حلفنا كوسنا حجي نزي مسائل فكر زبحال عند حريك نفشلو هنا لوبي إذا كلنا من إثيوبيا هذا قالوا إرتراويان كان تعود شاول تواصل أما حسن إرتراويان كي ترفه وجي كذا كنات أما حسن إرتراويان هذا سور كنات كذا إذا بعلامة زخيز الله بوتاي سزخونه نزون إرتراويان
مستوعل ذل ጉዳይ ስለዚህ ነዝውና መላዩ ነፍስ ወከፍ ኤርትራዊ ሰርሓሉ ዘሎ ጉዳይ ሕጂ እዚ ዝኸይዞ ንዓለትነት ኤርትራ ንምጥፋእ ተባሂሉ በታ ናይ ፍቅር ምሳይል ኣብሲ ኤርትራውያን ዓበይቲ ገበናት ክትሓኮ ዘይትኽእል ጽባሕ ንግሆ ፍጸማ ስለዚህ ነዚ ኩልና ክንቃለሶ ከንደና ፍላይ ቃንስትዮ ዝያዳ ኣብዚ ጉዳይ እዚ ክትሕይራን ክትዛረባሉን ክትማዓዳሉን ኣለክን ኤርትራውያን ኩሉ የጋኑን ይኽን ቃንስትዮ ኤርትራ ስለዚህ እዚ ንዓኽን ዝምልከት ጉዳይ ዝያዳ ስኻትክን ሓላፍነት ትወስዳሉ ኣለክን ማለት ነው ተንሓማደ ማሕበር ደቂ ኣንስትዮ ኣብ ኩሉ ኩርናዓት ናይ ዓለም ዘለኽን ነዚ ጉዳይ እዚ ብጥቡቅ ክትሪኦ ኣለክን ማለት እዩ እዛ ምሳይል እዚኣ እንደዚኣ ክትፈርስ ኮይና ግን ብምንታይ ኣትፈርስ መሲልኩም እዛ ምሳይል ናይ ፍቅር ምሳይል ናይዞም ኢትዮጵያውያን ምሁራት ንሰዓካት ዘበሉ ኢትዮጵያውያን ነዛ ናይ ፍቅር ምሳይል ኣምፅማ ዘሎ ሕጂ ንዓኣ ከነፍሽላ እንታይ ክንገብራልና ኤርትራውያን ሕጂ መጀመርታ ኤርትራውያን ብኤርትራውነቱ ብንጹር ምርግጋጽ ሎሚ ተወልጀ ዝበሃል እዚ ወዲ ጓልናይ ወላ ወዲ ገለ ዝበሃል ኣብ ፖለቲካ ናይ ኤርትራ ከኣትዎ ወዲ ኣርባዕተ ኮይኑ ወዲ ኣርባዓ ኮይኑ ክነብር ይኽእል ትግዕተኛ ኮይኑ ኣብቲ ሃገር ክነብር ይኽእል ካብኡ ሓሊፉ ተሪፉ ግን ኣብ ፖለቲካ ናይ ኤርትራ ዝኾነ ተወልጀ ከኣትዮ ወዲ ጓል ይኹን ወላ ወዲ ገለ ተወልጀ ዝበሃል እንተዛኣኒ በቡ ወዲ ካልእ ሃገር ኮይኑ ነዛ ሃገር ኤርትራ ኣይሰርሕን ስለዚህ ኣብዚ ጽፉፍ ዝኾነ በረዳታ ክንሕዝ ኣለና ኤርትራውያን ካብ ዝሓለፈ ታሪክና እዚ ንሕና ይደምሒት ኣብ ሰውራሃት ናይ ኤርትራ ክሳብ ሕጂ ኣብ ታሪክ ናይ ኤርትራ ኤርትራውያን ይኽበልዕ ፀኒሑ ኩሎም ምሁራት ኤርትራውያን ፀኒቶም እዮም ምሁር ዘበለ ኤርትራዊ ሎማ ኣብ ኤርትራ የለን ምክንያቱ ኣበይዳ ኸይዱ ሓይሊ ኣየር ትበሃል ሞይቱ ውፅኣት ሒዛቶ ከረን ክበፅሕ ከሎ ተቐሪፀ ኢሉ ሞይቱ ኣብ መግቢ ኣብሊዖሞ ኣልሴድ ዓብደላ መግቢ ገይሮም ኣብሊዖሞ ኣብ መርዓ ገዝኡ ኸይዱ ተቐሪፁ ሞይቱ ኣብ ኣስመራ እዛ ከኒና እዚኣ ንምሁራት ኤርትራውያን ተሰርሐት ናይ ሓይሊ ኣየር ከኒና ሽዑ ኣብ ሓይሊ ኣየር ክሕከም ፀኒሑ ብዛሕማም ከይዱ ይብሉኻ ማለት ኣብ ሲቲ ፓርኪ ክቀርብ ከሎ ባዕሉ ነብሱ ቆቲሉ ኣንፀርፂሩ ይብሉኻ ሃብታም በዚ ነፋሲ ፀዲሁ ሞይቱ ይብሉኻ ሕጂ ነዞም ኤርትራውያን ምሁራት ሃበትን ኤርትራውያን ኤርትራ ከምዛ ንደርሆ ኣብ ማይ ውዑይ እቲኻ ጥራሓ ተትርፋ ከምቲ ደይብላ ከማ ክገብራ ፀኒሑን ኤርትራ ከማ ታውግእ ትኸይደላ ኣብ ኤርትራ ኣብ ኤርትራ ኣትዩ ዝቐተለ ወያኒ ወይ ድማ ኢትዮጵያዊ ኣይኮን እዚ ናትና ሰብ ኢልና ጃኬትና ዝኸደናዮ እዚዩ ንኤርትራውያን እንተ ብኸኒና እንተ ብገለ ገይሩ እንተ ብሕዋቶም ገይሩ ንኩላ ኣብ ኣስመራ ከስጥቶም ፀኒሑ ስለዚ ሕጂ ስንተት ናይ ኤርትራ ዝገበረ ሰብ መን እዩ ድሕሪና መራሒ ናይ ደምሒት ኢሳያስ ኣፈወርቂ ስለዚ ነዚያ ንሕና ፈሊጥናዮ ሕጂ ኣብ መጨረሻ ቁፅሪ ኤርትራውያን ዝፀነቱ ኣብዚ ካብ 98 ክሳብ ሕጂ ንሪኦም ማለት እዩ በዓል መንዳ እዞም ምሁራት ኤርትራውያን ዝበሃሉ ኣበይ ኣለዉ ድሕሪልና ሽዑ ደሪኻ ዲኻ ዩኒቲ اسمع الله وتسمع لها صنع ورد والله هنا ابي عندها صنع هذا هي بقى مدخل تصل زارب الدور دعن ود دعري زاربي ابي عندها صنع حاجه يقولوا لي لنديه ግን دعني يقولوا حدي እቶም ምሁራት ኤርትራውያን ናይ ኣስመራ ኣበይ ዳኣለው ኢና ሕቆፂርና እዮም እቶም ኩሎም ስልጣን ናይ ሃገር ዝነበሩ ኤርትራውያን ምሁራት ጴጥሮስ ሰሎሞን በሎ ድሩዕ በሎ ቢትወደድ ኣብርሃ በሎ ሸሪፎ በሎ ዓብደላ ጃብር በሎ ኩሎም እዞም ኤርትራውያን ካብ ክስታኖም ኣስላሞም ጠፊኦም ዘለዉ ኤርትራውያን በብኦም በዲኦም ኤርትራውያን ገበን ስለዝኾነ ኤርትራውያን ኣብ ውሽጢ ከተማኦም ኣቲና ምስ በሉ ካብ ኩሉ እሳተ ገሞራን ሓውን ድወፁ ኣብ ውሽጢ ከተማ ኣስመራ ኩሎም ፀኒቶም ማለት ውጩ ክመውት ከሎ ተላጊፅና ለይ ባ ተፃዊተና ለይ ባ እንዳበለ እንዳበለ መይቱ መውት ከሎ ከማ እንዳበለ መይቱ ኣበይ መይቱ ኣብታ ሓይሊ ኣየር ትበሃል መፅነሲት ናይ ኤርትራውያን ሕክምና ለሓይሊ ኣየር ትበሃል እንዳ ኢሳያስ ኣበይ ብቆትሎም ኩሎም ሕጂ
كلهم حيل عير كنينا تبهال ኤርትራውያን ዘይ ፍረድ ናይ መድሃኒት ኣብ ኣስመራ ኣላ እዚኣ እንታይ ከይና እዚኣ ስም ኸረም እዚኣ ስም ባፅዕ እዚኣ ካበይ ደውፅዋ ዘለው ንዕኦም ምልከት ማለት ሕጂ ፀላኢና ብንጹር ተዛፈሊጥና ፀገማትና ክፀብብ እዩ ኣነ ኣብ መንጎ ሓወይ ኣብ መንጎ ሓተይ ደባስ ጉዳይ የብለይ ስለዚ ንዓና ዘባእሰና ዘሎ ብሰንኪ ዘይ ዜጋታትና ብሰንኪ ጓኖት ደቂ 40 ደቂ 10 ናበኩ ማግኘት ተቀመጥኩምና እዚኦም ኤርትራውያን መስሎምና ችግር ፈጥሮምና ሲኣተም ሕጂ ፀገምና ያ ስለዚ ሕጂውን ካብዚ ከምዚ ተጠንቂቕና ፀሪና ፀፊፍና ነዚ ጉዳይ ሃገርና ብልክዕ ጠሚትና ጉዳይ ሕግን ክትሕል ጉዳይ ቅዋም ጉዳይ ባይቶ እግሬታ ጉዳይ ሓጋግን ዘለዎ ፍራድ ዘለዎ ጉዳይ ሃገር ብሕጋዊ መንገዲ مسرحون كربان كم حد كان زغل حجي زي هاتكا تعقب الكاز زغل جيركا تبقى عزل من قدي مسترحي أما نقول بزحات متقاعتي ناقبتن قتلت هزبن بلعت السبن زدقه كله يوم كسع ما تشرشتا بالنسبة لعسل زقوا عزو بس من قصة هاي لمريم كوينا نتقعوا إرتراويان كساب 9 حدن صدي حرمات تسمر سات 9 حدن حجها حساب مجرش تان الراقصة إذا قلت إذا كوم سبات اللو حجي بزيوم أي تحمموا مالته كل جزء هم علو نجاتهم تحاتلهم بس حكات الكلام تحلق أما مجرش حكات يارسهم في من كرام مالته أشاش تبلع تودع سلازي أبوهم بس حقن نحنا إرتراويان كلنا حدنتان حدريش سماعتاتنان أنا حدا يخطر لنا زغل مجال متاجزة كم إرتراويان حدري سواءات إرترال سوا مالك لا كل زيادة إرتراوي وقع زخف الله هاجر نسيو لازم بزي تسمينا أخت مجال علامة نحن بس كلنا أبحاد علامة نخشنا لازم بداية من نزله كم يجرنا هذا معلومة نقبله له سعر مالك كلنا حاجين دخمة لنا أبحاد نحنا كونترات ذاتنا له حقي جرنا كنبت كسب حقي إرتراوي عند كونترات يبلان بحقي بدرجة هاجر ما يحقي خنت له إرتراوي لا كله هاجر زل كزله كونترات لازم إرترا كسب حقي بعواج بزحلمو تجارو تقعزله كحلم كله زمرحنا يدمحي وجن حريو يتراويان واقو سوا تيلو يتراويان سوا خدو نحرسو تعاريقو يتراويان عرقو فمعزا سفعتي هذا الملف حجي عم قال خيلات ساعة الله بقى فبعد توجه تقول قال ما يوم حجي دام يوم بامبولانا اساسي بامبولا لازم سلمتا يتراويان بامبولانا سلمتا يتراويان اب حجن قوامن اب بزحين دينا عمد سلمتا بامبولانا يولق سبات تخرج سلمتاي ناي مسافنتي ناي سرقتي ناي دحر حارتي ناي لقمص ناي شفاتو سبات تخوت نجي كل غزي اب بزحنت زلوا اب بايتو اب هاغراونت اب ناي حبار ربحه زي تحاسبتهم بعد ساعه كانت لهم منبر كم قال لي اتراوان واحد يقول ترى سلازي انتاي حجي احنا قالسنا تاريخنا كم زلوا عقبنا لذي اب هاغرنا داكيتا تخديرو تاريخ إرتراويان سوريقو داي تاريخو لهزب يتال داناقر زولو قتالي إرتراويان لذي فليتا كما يركا تقوحفوت لذي أبزي بنزارة منك سرحنا لنا لذي قدام النتنت عارتي حادنت كل جزي حادنتنا حادنت حاد الدرعي مخانو كنا عمنا لنا هزب يترا لذي لو وحده خدم سناخل بحادنت يشعروا بحادنت بهورو حرستايو شكالايو تمهارايو حادنت جرو بحسب أبتره جبو أبسمو كبدو يو لازم كله سعره لازم نوصل الدرع كذا الجون لازم قداي فتحي لازم قداي قوام كنا راجع زاوينا حادنت كلناش لازم حادنت هاي مالتيو خبابيركا بورات حواكا كا أبتدي بصح تبصح نموري لو معدل زوار نموراتنا عدل كنهب علنا الإرتراويان حواتنا
ኣብዚ ቅድሚ ክልተ መዓልቲ ሓደ ዓረቢ ሰብኣይሲ ይዕለል ነይሩ ስማዕ ኣለኹ ደ ስማዕ ኣለኹ ዶ ስማዕ ኣለኹ ወይ ሕጂ ሓደ ዓረቢ ሰብኣይ እንዲሁ ሕጂ በቃ ዝሃገር ከምዚ ኮይና ዝሃገር ከምዚ ኮይና ገለመለ ገለ ይብል ነይሩ ድሓር ሃይ እሞ ኤርትራዊ ክመርሕ ዝኽእል ምሁር እንዲ ዘይብልና ኮይኑ ብጀካዚ መራሕና ጀምሒት የኤርትራ ክመርሓ ዝኽእል ሰብ የለን ኢልኒ ዋ ኤርትራውያን ምሁራት የለውን ኢልዮ የለውን ሃገር ዝመርሑ ኤርትራውያን የለውን ሕጂ ረኣዩ ስለምንታይ ይኸም ኢሉ መስለኩም ነቲኦም ደቁ ኤርትራውያን ነቶም ምሁራት ኤርትራውያን ደቁ ኣይኣምነሎም እንታይ ዝኣምን እዚ ባዕዳውያን ሕጂ ኤርትራውያን ኣፀገም ኣላትና ብባዕዳዊ ክትመሓደር ባዕዳዊ ጥራሕ ለባም ክትገብር መዋዕልካ ክትነብር ውላድካ ከም ዝመርሓካ ክትኣምን ኣለካ ውላድካ ተማሂሩ ስልጣን ከም ዝሕዞ ክትኣምን ኣለካ ስለዚ ኣብዚ ዘለና ኣርኣያ ርዱእ ክኸውን ክኽእል ኣለዎ ስለዚ ነቶባት ኤርትራውያን ኣሕዋትና ዝያዳ ናቶም ፍልጠት ዝያዳ ናቶም ዓቕሚ ከተዓባብዮ ኣለና ከነምፅኦም ካለና ሞ ይቐኒየለይ ማይክ ፍሪ ዶክተር ብሎ መሲሎ ማይክ ዶክተር سلام اسمع الله خدو يا حوات اسمع الله خدو ملكت مقور لي اوكي والله انت وندي نرى مالتا تاخوينا عبيهني صنيحه بزخونه يغني لنا تجازا مالتيو كم تخل غزي ني غاشانا كا مالتي نايلو غاشا كافلي غاشا ينير مالتيو تفلط لكم تاي زبحال الله ناي غدنانا زبحال غله جشكم كيتكم ابز غدنانا ايوسكي زلص مالتي دحال بزخونه صبو اغاطامي ገሸስ ለዝኖር ካብ ኪና ኮይነ ክሰምዖ ፈቲና ማለትዩ ድሓርውን ኣርኪበ ናይ ጎተና ስለዝኾነ ማለትዩ ቶም ካልኦት እውን ከምኡ ድሓን ናይ ተብልዎ ናይ ወዲ ገዛ እንተ ገይረያ ማለት እዩ ዝኾነ ከመስግን ኢዳል ኢለ እምበር ብዙሕ ዝብሎ ነገር የለን ኣታሚ ነዩቲ ናይ ሎሚ ዝተምህሮ ወላቲ ናይ ህይወት ታሪክ ማለት እዩ ናይ ህይወት ታሪክ ከዓ ምቲ ኣስተምህሮ ይኹን ዋላ ምዝ ዘሎ ኩነታት ከዓ ዝኸይድ እዩ ማለት እዩ እንታይ እዩ ስኒ ምንካስ ኖ ተስፋ ምቁራጥ ሕጂ ኩሉ ግዜ እንድሕዳዕኒ ተስፋ እንድሕዳ ጌርካ መንገድሎ እቲ ትንሕን እቲ ተሓቦን ትድልየትን ማዕርክንደይ ሓጋዚ ምዃኑ ጥራይ ዘይኮነሲ ወሳኒ ምዃኑ እዩ እቲ ታሪክ ንባዕሉ ናቱ ላይፍ ሲ ናት ታሪክ እዩ ንባዕሉ ማለት እቲ መሴጅ ሲ ናቱ ላይፍ እዩ ኣክቹዋሊ ስለዚ ካብኡ ንመሃሮ ብዙሕ ነገር ከም ዘሎ ዝርዳእ ጽንዓት ሓቦ ሞራል ዘድሊ ምዃኑ ይኻት መሃር ማለት እዩ ምክንያቱ ናብኡ ክወስደኩም ኣይደልን ግን ብጣዕሚ ሃብታም ታሪክ ንባዕሉ ሃብታም እሞ መሃራይ ምዃኑ ክስምረሉ ደልየ ማለት እዩ እሞ ሙሉ ከዓ ግርማ ግንባር ቀደም ኮይኑ ቅርሚት ኮይኑ ዝቃለስ ጥራይ ዘይኮነሲ ብጣዕሚ ኣፍራያይ ተቃላሳይ ምዃኑ ኩላና ንፈልጦ ስለዝኾነ ነቲ ትፈልጥዎ ዝደግም ዘለኹም መኒ ጎተና ከመስግኖ ይደሊ ማለት ይቕነልና ማለት እዩ እቲ ትምህርቲ ብዓንዳሩ ስኻነ ኣገዳሲ ኣብዚ ግዜ እዚ ንኩላና ኤርትራውያን ምናልባት ሻቅሎት ዝፈጥረልና ድቃስ ለይቲ እውን ዝኸልዓና ጉዳይ እዩ እዚ ኣብ ኤርትራ ኣብቲ ከባቢ ዝኽየድ ዘሎ ትኹነታት ኣብ ዝቐረባ ግዜ ተፈጥረ ማለት እዩ ንዕኡ ጎተና ክገልጽ ኣምሲዩ ውዒሉ ማለት እዩ ብጣዕሚ ኣገዳሲ ኣስተምህሮ ነይሩ ከዓ ክብል ይደሊ ማለት እዩ ሕጂ ካብቲ ጎተና ክብሎ ዘምሰየ ክደግሞ ዝደሊ እንታይ እዩ ሓደ ነቲ ህሉ ኩነታት ከም ዘሎ ገልጾ ምኻሉ ኣገዳሲ ነይሩ
ካልኣይ ከዓኒ እቲ ክግበር ዝግብኦ ሞን ግበር ዝብል ማለት እዩ ጨረሽ ህዝቢ ኤርትራ ተቃላሳይ ህዝቢ ስለ ዝኾነ ክዕወት ኢሉ ማለት እዩ እዚኣ ገዳሲት እያ እዚኣ ከባኣ ክትብገስ ማለት እዩ ግን ክዕወት እንድሕዳ ኮይንካ እንታ ንገብር ከም ዘለና ከዓ ነጊርና ማለት እዩ ናይ ሓባር ቃልሲ ፈጢርካ ብሓባር ምቅላስ ከም ዘድሊ እዩ ጎተና ክምህረና ውዒሉ እዚ ከዓ ገዳሲ እዩ ሕጂ ብሰዓት እዚ እቲ ንኩሉ ዝምድናታትና ማለት እዩ ናይ ሰላም ይኹን ናይ ጎነፅ በሎ ዝምድናታትና ሞንጎ ኤርትራውያን ዘሎ ካልኣይ ደረጃ ሕጂ ተቀዳምነት ስራዕ ብሰዓት እዚ ሃገር ምድሓን ምዃኑ እዩ ጎተና ከረዳና ውዒሉ ማለት ሓቂኻ ኣብ ሰዓት እዚ ናይ ህጹጽ ግዜ ኩነታት ናይ ተርባጽ ኩነታት ኣሎ ሃገር ክትውልድ ኣይትህሉን ዝብል ሕቶ ማለት እዩ ሕጂ ብድሕሪኡ ኣባይ ናባኹም ዝህሉ ዝምድና ናይ ዕርክነት ይኹን ናይ ዘምስማዕ ናይ ምስማዕ ካላዊ ዝሕስ ኩሎም እቶም ኮንትራዲክሽንስ ንብሎም ማለት እዩ ብ ኣውንታ ክትገልጾ ትኽእል ይኹን ዋላ ብኣልታ ክትገልጾ ትኽእል ካልኣይ ደረጃ እዩ ዝሕዝ ማለት እዩ ከዚ ሃገር ምድሓን ይብሰዓት እዚ ሃገር ንክተድሕን ከዓኒ ናይ ሓባር ቃልሲ ፈጢርካ ብሓባር ምቅላስ ምዃኑ እቲ ናይ ሎም መዓንቲ ዝተምህሮ ኣብኡ ዝሰረተ እዩ ማለት እዩ ንዕኡ ከዓኒ ፅቡቅ ገይሩ ኣቕሪብዎ ይኽብል ይደሊ እቲ ካልእ እቲ ፀገምና እንታይ እዩ ወይ ከዓኒ እቲ ዘሎ ኩነታት እንታይ እዩ ዝመስል ዝብል ከዓኒ ከሪኦ ዝፈተነካ ብጣዕሚ ኣገዳሲ እዩ ሕጂ ክንሪኦ ዝግባአና እንታይ እዩ እቲ ኩነታት እቲ ውድዕ ኩነታትን እቲ በዓል በልታዊ ኩነታት እዩ ንዝኾነ ነገር ንሱ እንድዩ ኣገዳሲ ስለዚ ትውድዕ ኩነታት እንታይ እዩ ዝመስል ሓደ እቲ በዓል ቤታዊ ኩነታት እንታይ እዩ ዝመስል ሕጂ ክልተ ነገር ተኣሰሩ ነገራት ከም ዘለዉ ካሪእና ማለት እዩ ትውድዕ ኩነታት ክንብል ከለና ናይ ኤርትራ ውድዕ ኩነታት ሓደ ካልኣይ ከዓኒ ኣብቲ ከባቢ ዘሎ ውድዕ ኩነታት እንታይ እዩ ዝመስል ብዓብዪ ከዓ ምስቲ ሕጂ ተፈጢሩ ዘሎ ሓድሽ ነገር እንታይ እዩ ኣብ መንጎ ኤርትራን ኢትዮጵያን ዝተገብረ ስምምዕ ዝብል እንድዩ ስለዚ ኣብ ኢትዮጵያ ዘሎ ውድዕ ኩነታት እንታይ እዩ ዝመስል እቲ በዓል ቤታዊ ኩነታት ኤርትራውያን ንሕና ከመይ እቲ ሰብጀክቲቭ ኮንዲሽን ናህና እንታይ እዩ ዝመስል እቲ ዳይናሚክስ ማለት እዩ ናይ ኢትዮጵያውያን ከንታይ እዩ ዝመስል ዝብል ሕጂ ነቲ ንሕና ክንገብሮ ዝግባአና እንታይ ክንሰርሕ ከም ዘለና እዚ ኣዛሚድካ ኢኻ ክትርኢ ዘለካ ንሱ ምዃኑ ኢኻ ኣነ ጎተና ከረዳእና ውዒሉ ማለት እዩ ስለዚ ናይ ኤርትራ ኩነታት ሕጂ ንጹር ኮይኑ ይርዳእና ክኸውን በኣንጻሩ ክንሰርሕ ዝግባአና ዕዮ ገዛ ከም ዘለና ከዓኒ ኣገዳሲ እዩ ማለት እዩ ሓደ ንጹር ገብሮታ እዩ እቲ ስርዓት ክሳብ ሕጂ ተሓቢኡሉ ዝፀንሐ ጎዳጉዲ ባዕትታት ሓደ እንዳተጋለፀ ዝኸደ ማለት እዩ እቲ ኩሉ ክገልፆ ዝውዓለ ኢሳያስ አፈወርቂ ኣብ ኢትዮጵያ ከይዱ ዝገብሮ ዘሎ መንነት ናይዚ ስርዓት እንታይ ምዃኑ ንህዝቢ ኤርትራ ኣብ ሰዓት እዚ ግሉፅ ኮይኑ ስለ ዝቐርብ ዘሎ ህዝቢ ኤርትራ ሕጂ በቲ ዝበሃል ክታለል ኣይኮነን ወይ በቲ ዝሓለፈ ኩነታት እንታይ ከም ዝመስል ንጹር ዝኾነ መግለፂ ወይ ከዓኒ ትምህርቲ ረኺቡ እዩ ክትብል ትኽእል ኢኻ እዚ ግን ብጥሪኡ ብከሎ ዝኸውን ስለ ዘይኮነ ብዛዕባ እዚ ክትገልጽ ይግባእ ንህዝቢ ክተብርህ ይግባእ ሲኻ ክገብር ውዒሉ ማለት እዩ ጎተና ስለዚ ግን መበገስ ኣሎ ሕጂ ክትገልጾ ትኽእል ቅድሚ ሕጂ ሓሊኹ ሕጂ ዝነበረ ናይ ቦርደር ዶ ናይ ሃገራዊ ድሕነት ዶ ካልእ ዶ እንዳበለ እቲ ስርዓት ዘመሳምሰሉ ልዕላውነት ዶ ካልእ እንዳበለ ዘመሳምሰሉ ዝነበረ ብዛዕባ ናይ ገዳዶ ገለ ዝብሎ ዝነበረ እሱ ሕጂ ጠፊኡ እንድዩ ግን እቲ ሕጂ ዝገብሮ ዘሎ ከዓኒ ንህዝቢ ኤርትራ እንታይ ምዃኑ ንህዝቢ ክንገልጽ ከም ዘለና ሕጂ ንህዝቢ ክንገልጽ እንድሕር ኮይና ከዓ ሓደ ዓይነት መልእኽቲ ናብ ህዝቢ ክንሰድድ ከም ዘለና እቲ ጥርናፈን ሓድነትን ዘድሊ ኣብዚ እዩ ብዓካል ተጠርኒፍካ ኣብ ሓደ ምህላው ወይ ከዓ ኣብ ሓደ ውዳቤ ምህላው ዘይኮነስ ናይ ሓሳብ ሓድነት ሓደ ዓይነት ርእይቶን ሓሳብን ሃልዩና ሃገር ኣብ ምድሓን ዘተኮረ መልእኽቲ ናብ ህዝቢ ምልኣኽ ኣገዳሲ ምዃኑ እዩ ጎተና ከስምረሉ ፈቲኑ ማለት እዩ ትኽክል ኢኻ ማለት እዩ እቲ ሕጂ ነቲ ስርዓት ዝድግፍ ነቲ ስርዓት ዝገብሮ ዘሎ ግን
نتي زخيد زلها بقب تردي حجي إرترا نهزبي إرترا نمدحان قال زل أكل إلك خطوس تخيلها سكين أدانا قار سلازخوني زخون بزي نجار نجبر خمان نهزب خدانا قار سلازخير زخونا بهزبي ملأخت مسداد عقد داس مخاني إيو حجي قوتنا خسمرو الفتينو زي أنا سام علي تخكلي خا مالتي مخناتو نتي ماس ميديا خون تخالي بزح نجار زقاطر سلازلو هزبون بعبيو بأكل تقاطر سلازلو بزح مناورات كسد سلازخل كدانا قر سلازخل نزي حجي زقبر زلخا أو خحبع نما حبيئي بعتات كالا تنزنبرا بعتي فريشن جن كالا بعتاتون كنادة سلازخل أب كالا بعتاتون نخي حبع نحنا حجي كاو صيناخن قطقط يزقبع الناس سوخ نقبر كم زلنا يوم قوتنا خرد عنا وعلم مالتي يا قداسي إزي زبل إمنتها لني مالتي تودع خناتان عرترا بعلو زارب سلازخونه بزح مقلق زد لي كونن حزب إرترا بساعة زي انتاي تغير بزحلف 27 عمت وي ابزحلفه نايز سرعه زمن انتاي تغير نحطا خوينو نتي ابربعات زبحال زنبره مغوت انصار بعلاونتنا إرترا ناصا خين خيتخون تقرب در مغوتات نعي حجي كراغاغص فتين السرعه مالتي إرترا بنفسها زي تخيل كله مالتيو مخناتوس بقطبا تداخيما حزبا قدفوا زخيد بعالم درجه زره نجر ختحبو يكونن حجزي زحبا نجر يكونن اتقطبا زمته بايتا الزبطه كل نجرات نحنا نفلطينا سلامتايكم خوينو ግን ትብደገ ዝርኢ ግን ኤርትራ ነብሳክተ ማሕደር ዘይትኽእልን ነብሳ ዘይትኽእልን ናብ ዝብል ሙጉት ዝወስድ ኩነታት ይባይታ እንዳተፈጥረ ኸይድ ማለት እዩ ስለዚ እዚ ሕጂ ንዓና ከም ተቃለስቲ ሓደ ማለሲ ኣብ ቅርበና ተገቲሩ ክጽናሕና ዝኽእል ነገር ስለዝኾነ ብትኽክል ስለምታይ ከም ኮይኑ ዝብል ኣብ ንኤርትራውያን ጥራይ ዘይኮነሲ ዋላ ንኻል እውን ኣብ ናይ ዓለም መጋባያታት ኤርትራውያን ነዚ ነገር እዚ ክንምጉተሉ ዝግባአና ነገር ምዃኑ ኢና ክርዳእ ዝግባአና ማለት እዩ እቲ ጎተና ዝብሎ ዝነበረ ሪኦም ምስ ኢትዮጵያ እንድሕዳ ኮይንኩም ፀጊብኩም ተሓድሩ ምስ ኢትዮጵያ ስለተዋስና ግን ጠምኩም ተሓድሩ ነቲ ሕጂ 20 قالن عمت نهزبي خبزبزن كطفئن سب كيسرح عسيرو خص كم جو حجي تبلازن حجي زخل صقم نو مس ኢትዮጵያ ተባይስና ስለዝነበርና ኮይ ሕጂ ግን እዚ ዝብል ሕጂ ኤርትራ ነፍሳ ዘይትኽእል ኣካል እሞ ብቐሊሉ ኸዓነ ሕጂ ንሱ ከምድላይ ክገብራ ናይ ህዝቢ ድጋፍ ዲ ዋላ ህዝቢ ዝስቕታ ንኸረጋግጥ ዝኢሉ ዝገብሮ ነገር ምዃኑ እዩ ጎተና ክርዳእና ፈቲኑ ማለት እዩ አገዳሲ እንሱ ከም መልእክት ክንርዳእ ዝግባአና ነገር ኮይኑ ካይስማዕና ማለት እዩ ሓደዚ خالق ግን እቲ ናይ ኢትዮጵያ ሁነታት ማለት እዩ ትውድዕ ሁነታት ናይ ኢትዮጵያ ብግቡ ምርዳእ አገዳሲ ምክንያት ሕጂ ተኣሳሲሩ ይቃልስና ማለት እዩ ስለዚ ኣብ ኢትዮጵያ ዘሎ ሁነታት ታይ ዝመስል ምርአዩ አገዳሲ እዩ ንሕጂ ዘይኮነስ ንድሕሪ ሕጂ ማለት እዩ ነው ኣባይታ ዘሎ ኩንነት ጥራይ ዘይኮነ ናይ ኢትዮጵያውያን ኣተሓሳስባ ናይ ሕጂን ናይ ቀደምን እንድሕሪ ሕጂ እንታይ ከም ዝኽእል ብጣዕሚ አገዳሲ ምክንያቱ ሕጂ ንሕና ኤርትራ ናጽ ዓዲ ኮይና ኣብ ዓለም ተፈልጠት ዓዲ ኮይና ስርሓ ንኸይትሰርሕ ሓደ ዝኣሰረና ሓይሊ ለትስርዓታ ብኤርትራ ዘሎ ማለት እዩ ሕጂ ካብስ ኢትዮጵያ ተሳማሚዑ ስለዚ ናይ ኢትዮጵያ ሓይልታት ዝበሃሉ ኣብ ናይ ኤርትራ ብቐጥታ ኢዶም ናይ ምእታው ተኽእለሎ ማለት እዩ ሕጂ ንሕና ስለደለና ኣይኮነን ግን ኣባይታ ኩንነት ከምኡ ይፍጠር ስለዚ ሕጂ እዚ ወስታታት እዚ ብኸመይ ምስቲ ኣባይታ ዘሎ ኢትዮጵያ ዘሎ ኩነታት ፍቃዶ ወይ ከዓ ከመይ ዝተኣሳሰር ኢልና ክንሪኦ ክንክእል ኣለና ንፍታዎ ንፅላዕዮ ኣብ ኢትዮጵያ ዘሎ ኩነታት ማለሲ ብጣዕሚ ኣስጋ ኩነታት እዩ ኮይኑ ዝርዳእን ማለት እዩ ምስቲ ቀወማ ናይ ኢትዮጵያ ማለት እዩ ኣብ ኢትዮጵያ ኣብ ዓለት ተመርኮሰ ናይ ፌደራል ሲስተም ኣሎ እቲ ናይ ፌደራል ሲስተም ብመሰረቱ ዝተወደነ ኣይነበረን ማለሲ ብጣዕሚ ካብ መጀመሩ ፍርካሽ ታሽሙ ዝነበሮ ማለት እዩ ጽኑዕ ዘይብሉ ኣብ ፍርካሽ መሰረት ተሰርሐ እዩ ነይሩ መሰረቱ ስለዚ ምስ ግዜ ምንዋሕ እዚ ከምዚ ዓይነት ሕጂ ዝረአ ዘሎ ኣብ መንሕድየንተን ስቴት ዝበሃላ ወይ ከዓ ከባቢታት ዝበሃላ ናይ ምፍጣጥ ናይ ምሰሓብ ክመጽእ ይኽእል ምዃኑ ፍሉጥ እዩ ነይሩ ካብ መበገሲ እዩ ማለት እዩ ስለዚ ሕጂ ኣብ ባይታ ዝኸውን ዘሎ ኩነታት እንድሕርናዮ ንብሉሲ ማለት እዩ ኢትዮጵያ ናበይ ገጽያ ክትከይድ እንታይ ዓይነት ኩነታት ኢትዮጵያ ክፍጠር ሕጂ ማለሲ እዚ ክትብሎ ትኽእል ነገር ኣይኮነን ግን ሓደገኛ ኩነታት ኣሎ ማለት እዩ
حجي اذا كلهم كاب دغه حجي تقامت ዝነበሩ ኹኑ ካልኦት ዝነበሩ ኹኑ ኣብ ኢትዮጵያ ዝኣትዉ ዘለዉ ጽባሕ ንግሆ ከመይ ገረም ምጅዓቶም ሓቢሮም ሓንቲ ንዕኦም ተሓቁፍ ኢትዮጵያ ፈጢሮም ብሓባር ክሰርሑ ይኽእሉ ክነብሩ ይኽእሉ ዝብል ሕቶ ኣሎ ማለት እዩ እንታይ ዓይነት ኣካይዳ እንታይ ዓይነት መደብ እዩ እዚኦም ከዓኒ ኩሎም ድሕሪእኹሞም ተፈላለዩ ኣርእይቶን ድሌትን ባህግን ዘለዎም እዩ ሕጂ ናይ ኤርትራ ከምዚ ምዃኑ ነዚ ዳይናሚክስ እዚ ሕጂ ዝጸልዎ እዩ ኣበይ ገጽ ይኽኸይድ እንታይ ገብር ሕጂ ናበይ ናብቲ ናይ ቀደም ኣተሓሳስባ ናይ ኣምሓራ ኣተሓሳስባ ቀይሕ ባሕሪ ሒዝካ ሓንቲ ኢትዮጵያ ንሶም ዘመሓድርዋ ወይ ከዓ ንሶም ጸልዋ ድሌት ኣሎ በምሓራ ናይ ኦሮሞ ናይ ባዕሎም ኣለዎም ናይ ትግራይ ኣለዎ ማለት እዩ ሕጂ ትባይታ ዘሎ ኩነት ንሕርኢኻዮ ኣብ ኢትዮጵያ ሓደ ደይ ቁሱን ኩነታት ኣሎ እዚ ዘይ ቁሱን ኩነታት ከዓኒ ንዓና ይጸልወና እዩ ሕጂ ብትኽክል እዚ ክርድኦን ክነጽንዖን ይግባአና እዩ እንታይ ንገብር ከም ዘለና ከዓኒ ኣግምት ክንእትዎ ዝግባአና እዩ ስእልና ክንገድፎ ንኽእል ነገር ኣይኮነን ማለት እዩ ሕጂ እዚ ኣሎ ማለት እዩ ሕጂ ብትኽክል እንታይ ተገይሩ ክሳብ ሕጂ ብኢትዮጵያ ዘሎ ንሕርኢኹሞ እቲ ብግብሪ ባይታ እንታይ ተገይሩ ንሕርኢኹሞ እቲ ኣብ ስልጣን ዝነበረ ስርዓት ናይ ወደገ ስርዓት ዝቕጽል ዘሎ ክትብሎ ንጸግም እዩ ማለት እዩ ኩዴታ ከም ተገብረ بعينه يجي بحرقها ማለት እዩ ሰውሽቲ ዋላ ይምበሩም በሪ በቃ ማፈንቀለ መንግስቲ ኩዴታ ዝገበሩ ዓይነት ኮይኖም የምሕጂ ዝርአይ ዘሎ ማለት እዩ ስለዚህ ነንሕዲኦም ክተሓተቱ ነንሕዲኦም ታሽም ክገብሩ ጀሚሮም የምሕጂ ዝትርእይዎ ዘለኹም ሕጂ ብስም ካሊኹን ብስም ካሊኹን እዚ ሕጂ ንዓቶም ንባዕሎም ብሓደ ከቐጽሎም ዝኽእል ኩነታት ኣይኮነን ብሓደውን ክኸዱ ይኽእሉ እዮም ስለዚህ እዚኦም ድሕዳ ዞም ሓይልታን ኢትዮጵያ ዘመሓድሩ ዘሎ ሕጂ ድሕር ተባይሶም ጽባሕ ንጎ ምርጫ እንድሕር ገብሩ ምርጫ ክገብሩ ይዳለው ኣሎ ድሕር ምርጫ እንታይ ይኸውን ከመይ ይኸውን ዝብል ሕቶ ነገር ኣሎ ማለት እዩ ሕጂ እዞም ሓይልታት እዚኣቶም ከዓኒ ብመሰረቱ ንድሕር ሕጂ ከመይ ክኾኑ ከዓ መደብ ውፅኦም ንሳቶም ማለት እዩ ከመይ ቲ ጂኦፖለቲክስ ኩነታት ዘለሲ ነተሓሳስቦም ናይ ቅድሚ ሕጂ ዝነበረ ተሓሳስባ ሕጂ ንድሕር ሕጂ እንታይ ክግበር ከሎ ንሶም ልክ ኣምቲ ንሕና ንሓስቦ ዘለና ሓስብ እዮም ስለዚ ናይ ሓይልታት ሪኣላይመንት ኦፍ ፎርስስ ክፍጠሩ ንኽእል ማለት እዩ ስለዚ ነዚ ብግቡእ ክነንብቦን እንታይ ክንገብር ከም ዘለና ክንውስን ግባእናውን እቲ ጎተና ክብሎ ዝውዓለ ኣገዳሲ ማለት እዩ ብፍላይ ሕጂ ዝለዓል ነበረ ናይ ህዝቢ ትግራይ ናይ ወያኔ ኩነታት እንታይ እዩ ዘሎ ከመይ ዝኸውን ንዓና ብከመይ ዝጸልወና እንታይ ክንገብር ከም ዘለና ሕጂ ትኽክል እቲ ዝበሎ ኣብ ዓለም ኣብዚ ንፈልጥ ዓለም እዛ ንፈልጥ ዓለም ካሊእ የብላን ማለት እዩ ኣብዚ ሕጂ ኣብ መንጎ ሃገራት ዝግበር ዝምድና ናይ ጽድቂ ዝምድና የለን ማለት እዚኣ ንጽድቂ ትኾነኒ ኢልካ ትገብሮ ነገር የለን ናይ ቀል ዓለም የለን ሕጂ ሃገራዊ ረብሓ ማእከል ዝገበረ እዩ ናትካ ምስ ካልኦት ትገብሮ ዝምድና ዓርኪ ዝበሃል የለን ፐርማነንት ዓርኪ ዝበሃል ፐርማነንት ኢንተረስት እዩ ስለዚ ናሽናል ኢንተረስት ስለዚህ እንታይ እዩ ንዓይ ዝዋፃኒ ትማል እዚ ዓርካ ኣይነበረን ኢልካ ትገድፎ ወይ ትማል ጸላኢ ዝነበረ ኢልካ ትኾነ ምስ ኩሉ ኩነታት ዳይናሚክስ እዩ ዝውስኖ ስለዚ ሕጂ ናትካ ብቕዓትን ናትካ ክእለትን ናትካ ዓቕምን እዩ ዝውስኖ ዓቕሚ ክበሃል ከሎ ከዓኒ ወታደራዊ ዓቕሚ ቁጠባዊ ዓቕሚ ካልእ ተወሳኺ ዲፕሎማስያዊ ዓቕሚ ምስ መን ትመሓዞ ምስ መን ትዛመድ እንታይ ትገብር እቲ ዳይናሚክስ ናይ ዝምድናኻ ከመይ ይኸውን እዚ ኩሉ ዝሓዘ እዩ ማለት እዩ ስለዚ ሕጂ ትማል ዝነበረ ኩነታት ጽባሕ ኣሎ ማለት ኣይኮነ ሎም ኣሎ ማለት ኣይኮነ ትማል ካሊእ ግን ካብ ታሪክ ጥራይካ ክትመሃር ትኽእል እንታይ ክትገብር ከም ዘለካ ሕግዘካ ማለት እዩ ስለዚ ትማል ከምዚ ነሮም እንዲም ሕጂ ከመይ ጌርና ከምዚ ንብል ኣብ ታሪክ ክንነብር ክንፍትን የብልናን እንታይ ደኣኒ ሕጂ ብዛ ሰዓት እዚኣ ከመይ የላ ጽባሕ ከመይ ክትከውን ትሕጂ ከመይ ክትከውን ንሕና ከመይ ሃገራዊ ረብሓ ናይ ኤርትራ ንኽነረጋግፅ እንታይ ኢና ክንገብር ዘለና ክንብል እቲ ቀዳምነት ክንሰርዖ ዝግባአና ነገራት እንታይ ምዃኑ ንክንሰርዕ እዚ ኩሉ እዚ ክርዳእ ይግባአና ስለዚህ ነጽም ኣለና ክንፈልጥ ኣለና ሓበሬታ የድልየና ግን እዚ ምድራቅ ግን ኣብ ከምዚ ዓይነት ዝምድናታት ከምዚ የለ ትማል ዓርከይ ነይሩ ሎም ዓርከይ እዩ ክትብለይ ትኽእልኒ ከምኡ ዝበሃል ነገር የለን ትማሊ ጸላኢ ነይሩ ሎም ጸላኢ ዝበሃል ነገር የለን ስለዚ ምስታ ኩነታትን ምስታ ተኣሽሙን ትኸይድ ጥራይ እዩ ንሱ ዘገድሶ ሃገራዊ ረብሓ እዩ ንስኻ ዘገድሰካ ሃገራዊ ረብሓ ከዓ እዩ ስለዚ እቲ ተፈጢሩ ዘሎ ባይታ ኩነታት ከም መሓዝወካ ዝኽእል ተኮይኑ ትመሓዞ እንድሕዳ ክበኣሰካ ትኾኑ ከዓ ትበኣስ እምበሪ ትማሊ ምሳይ በኣስ ነይሩ እንዲሞ እዚ ጸላኢ ፐርማነንት ኢልካ ተቐምጠ ነገር ከም ዘይኮነ ኤርትራውያን ክርድኡ ይግባአና ማለት እዩ ስለዚ ሕጂ ዘሎ ዳይናሚክስ ከዓኒ ብመንፅር እዚ ርኢና እንታይ ኢና ክንገብር ዘለና እቲ ቀዳማይ
نحنا أجمعنا خوين زول حجي كلا أيقونا في جيوبوليتيكا وخناتات هو بينسو كتلوت أدخل نجار أيقونا ندايدا نعو وسيد كهم يجركا نعها طعمك اللي سرح تقلن بري نعو تلوت أيقون كان سلازي حجي نحنا تقدم معي حجي نازل لا استير ترى الخناتات مالتي سلازي نزل سرعة دي ملقاسي هزبير ترى مالتي هزبير كذوكل ناي هزب منجست ندحنا الله خوينو نرحان إيرترا ماكل زجبرة كايدا ناي وطع زمزناتاتو بأسرع خيري خيلي مالتي أب ساعات زيجن كم تراجع كونسي بانثارو نرحان إيرتران الساق حزبن أبدي زي كله تقلت زو علي مالتي كذا نحنا هنقبر زجبنا كل عمتاتنا حجي ندحد عرب حنا إيرترا هجراو روح حنا إيرترا نراجع ندحد أخوينا ندحد عني نزيز الخناتات نرمى إيرترا خنوت أن نحد أخوينا ما يمرا هنقبر زجبنا قداينا خبرنا الناس البيت هنفطر كنقلالنا سنقبر توينا السرعة كنا لقس كنقلالنا سيز خمي جمعنا السرعة دي كنا لقس نخليلنا كنحسب علينا نابو كله أما تانا نابو خونا له تانا ما يمرا خبر زجبنا زعو تحسب نحد أخونك إذا حكي حدنت زبهال نايك ألس حدنت أجداسي مالتي أنا نبيني وين سوون وين هم جورونا جرايكون أنا زي كلها أنا بحد خوينا نجوري نحن كنت أرانا نحن كنا حزبنا إحنا أرانا افتحونا نهزبنا دمتهم كون نخلنا حزبنا وين تعكبوا تقالي شو قداي جورا الزخل بيت عن فتر نخلينا سأل نجبرنا نخلنا نحن إزاي سلازي أنا حد دمتي كنا سمع كلامنا سلازي إذا جزا عني نازي قدام جنبار قدام كوينو مالسي بقدم التسريع نازي قداي نخجبر إذا مدرخات زي كفيتو كزرار بنا مخالقة كمسجون يدلي نحاول قطنا هذا جيم خمسجون يدلي عقد داس زخنا يستمر يهيبو بسترفه يقني اللي حوات مايك جود فولكم يقني اللي